ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። እግዚኣብሔር ኣምላኽና ቅዱስ ፍቃዱ ኮይኑ ብቃሉ ክንምዓዓዝ ዝፈቀደ ክብርን ምስጋናን ይብጽሓዮ። ኣሜን። ከዓ ብኣይ ብልኹም ባርያ እግዚኣብሔር ንስጋን ነፍስን ትገልጽ ናብ ቁም ነገር ከዓ ተምርሕ መንፈሳዊ ዜና ስፖርት ዳልዩ ኣሎ እሞ ንዓይ ተዛራቢ ኣንደበት ንዓኹም ከዓ ዘስተውዕል ልቦና ክትረኽቡ እግዚኣብሔር ኣምላኽ ዓይነ ልቦናና የብርሃልና። ኣሜን። ሕራይ መንፈሳዊ ዜና ስፖርት ይስዕብ። ኣብ መንጎ ስጋን ነፍስን ሓያል ስፖርታዊ ህልኽ ዝተረኣየሉ ግጥም ኩዕሶ እግሪ ከም ዝተኻየደ ዝረኸብናዮ ዜና ገሊጹ። እተን ክልተ ካብ ጥንቲ ኣንጻር ምዃነን ዝእመነለን ጋንታታት ንኽዕወታ ኣለዉ ዝበሃሉ ተጻወትቲ መሪጸን እየን ንሜዳ ወሪደን። ብወገን ስጋ ጎይላ፣ ስኽራን፣ ዕብዳን፣ ሕሜታ፣ ዝሙት፣ መናፍቕነት ናብ ሜዳ ክወርዱ እንከለዉ፣ ብወገን ነፍሲ ሕያውነት፣ ዓቕሊ፣ መንፈሳውነት፣ እምነት፣ ፍቕሪ ናብ ሜዳ ወሪዶም ነይሮም። ጸወታ ቅድሚ ምጅማሩ ደገፍቲ ጋንታ ስጋ ንተጻወቶም ንምትብባዕ ካብ ዝነኣሰ ፓኒኖ ክሳብ ዝዓበየ ላዛኛ ብምቕራብ ንደገፍቲ ነፍሲ ሃነን ከብልዎም ጀመሩ። እንተኾነ ደገፍቲ ነፍሲ ስጋ ማቴዎስ 4:4 ብምቁንጫል ወዲ ሰብ ብቓል ኣምላኽ ደኣ እምበር ብእንጀራን ማይን ጥራይ ኣይነብርን እዩ ኢሎም ክስዕርዎም ኣይተጸገሙን። ጸወታ ምስ ተጀመረ ኣብ ሜዳ ትገጥም ዝነበረት ጋንታ ስጋ መታሓዚ ተሳእና። ኣብ መበል 15 ደቂቕ ስኽራንን ዕብዳንን ጉቡን ዝተቓወመላ ኩዕሶ ነቲ ኣብ ኣፍላት ጋንታ ነፍሲ ዝነበረ ሃብቃ ጋንትኦም ጎይላ ኣቐበልዎም። ጎይላ ኸዓ ኣብ ሰኪዐት ጸንበራ። ስጋ 1 ነፍሲ 0 ጸወታ ኮነ። ግን ጸወታ እናቐጸለ ኣብ መበል 44 ደቂቕ ስጋ ፍጹም ቅላዕ ረኸበት። ነታ ቅላዕ ድማ ጎይላ ክቃላዕ ሓላፍነት ወሰደ። ጎይላ ሕጂ እውን ኣይተጋገየን ኣብ ሰኪዐት ጸንበራ። ንዕረፍቲ ኸዓ ብመሪሕነት ጋንታ ስጋ 2-0 ተደምደመ። ድሕሪ ዕረፍቲ ኣሰልጣኒ ጋንታ ነፍሲ ሕልና ሓደ ነገር ክገብር ነይርዎ። ጋንትኡ ኣብ መስመር ምጥቃዕ ሰላማ ከም ዝነበረት ኣስተብሃለ። ስለዚ ድማ ነቲ ኣብ ተቐያሪ ወንበር ዝነበረ ንስሓ ናብ ሜዳ መለሶ። ንስሓ ናብ ሜዳ ምስ ተመለሰ ምጥቃዕ ነፍሲ ተበራበረ። ምሕረት፣ ለውሃት፣ ሕያውነት፣ ፍቕሪ፣ ዓቕሊ፣ መንፈሳውነት ተወሃሃዱ። ኩዕሶ ከከሽንካ ንንስሓ ምቕባል ኮነ። ንስሓ ድማ ኣርባዕተ ብሉጻት ሸቶታት ምምዝጋብ ነፍሲ ኣብ ዘይ ሜዳ ኣብ ልዕሊ ስጋ 4-2 ክትዕወት ኣኽኢልዋ። ድሕሪ ጸወታ መጀመርያ ከም ዓለማዊ ዳሕራይ ከም መንፈሳዊ ኮይኑ ጉዕዞ ህይወቱ ዝዛዘመ ናይ ቅድም ሳውል ናይ ሕጂ ብርሃን ዓለም ሃዋርያ ቅዱስ ጳውሎስ ኣብ ዝሃቦ ሓበሬታ ሳውል እንከለኹ ዝጎየኽዎ ጉያ ሓደገኛ እዩ ነይሩ። ስም ጎይታ ዝጸርፍ፣ ቅዱሳን ዝእስር፣ ኣብ ቅትለት ቅዱስ እስጢፋኖስ ከዓ ዝሳተፍ ክሰብ እየ ነይረ። እንተ ጳውሎስ ኮይነ ምስ ተነሳሕኩ ኣብዚ ግዜ እዚ ሰናይ ገድሊ ተጋዲለ፣ እምነተይ ሓልየያ፣ ጉያይ ወዲኤ፣ ካብቲ ኩሉ ዝኽእል ሰማያዊ ኣቦይ ከዓ ኣኽሊል ርስተይ ይጽበ ኣለኹ። እዚ ዓስቢ እዚ ግን ንዓይ ንጳውሎስ ጥራይ ዘይኮነ ንኹሎም ነቶም ስም እግዚኣብሔር ዝዝክሩ ኣብ ቤት